ብ1793 ሽዑ እዩ እቲ ሱፊያ ሒዝዎ ዝመፀ እዚ መሓመድ ብን ዑስማን ኣልሚርገኒ ተባሃለ። ግን ሰብኣይ እዚ ፅቡቕ ነገራት ነይርዎ፣ ሕማቕ ከዓ ነይርዎ። رحمه الله وغفر له። እቲ ፅቡቕ ዝገበሮ ንሱ ክኣትው ከሎ መዓልቲ እቲ ቀባኢል ዓድታት ኣብኡ ዝነበሩ ብሄራት በሽሓት ኣብ እስልምና ኣትው ነይሮም ብሰንኪ ፃውዒት ናይ ሰብኣይ እዚ። ኢዘን መሰረት ናይ እስልምና ኣብ ዓድና ብመን እዩ ኢልና ክንሕተት ከለና ብሸክ መሓመድ ሚርገኒ ተይልና ኣይተጋገናን። እዚ ኣብ ባሕሲን እቶም ፈላጣት ናይ እስልምና ፅሒፎሞ ኣለዉ። ብድሕሪኡ ድማ ወዲ ወዱ እዚ ሼክ መሓመድ ዑስማን ኣልሚርገኒ፣ ኣልሚርገኒያ ትበሃል ፍርቃ ወፂኣትሉ ማለት እዩ። ወብምንታይ ከዓኒ እዚ ይግደስ ነይሩ? ያኒ ኣድሪሓ ምግባር ወሓውልያ ምግባር፣ መዋሊድ ነቢ ዓለይሂ ሰላም ምግባር። ላኪን ከዓኒ ዓሊም እዩ ከዓ ነይሩ። ዓሊም እዩ ነይሩ። ፍቅህ ዘሎ፣ ተፍሲር ዘሎ፣ ሲራ ዘሎ ፈልጥ እዩ ነይሩ። እቶም ትሕቲኡ ዝነበሩ ተምሃሮ ግን ነዚ ትምህርቲ እዚ ካብኡ ኣይወሰዱን ማዕረሰብ። ስለዚ ብብዝሒ ትምህርትታት ኣይተሰርሐን። ላ ምስዚ ወላ ምስቲ ወዲ ወዱ፣ ያኒ ኣቡበክር ብን ጃዕፈር እብን መሓመድ ዑስማን ኣልሚርገኒ ከዓ እንታይ ትበሃል ድማ ኣሲሱ? ኣልኸትምያ ትበሃል ኣሲሱ። እወ። እዚኣቶም ወድን ኣቦሓጎን ወዲ ወዱን ኣሲሶሞ እዚ ሶፊያ ኣብ ዓድና ከዘውትር ክኢሉ። እዘን ክልተ እዚኣተን እየን ዝተዘውተራ ብብዝሒ። ኣስላም እዮም፣ ላኪን ካብቲ መንገዲ ቁኑዕ ፍንትት ኢሎም ወፂኦም። ገሊኦም ኣብ ሽርክ ክወድቁ ክኽእሉ ብድንቁርና ነገር፣ ያኒ ከይዶም ሕጂ ነቲ ሽርክያት ገብሩ ወይ ድማ ንሼክ እከለ ተሓደሩና ተወከሉና ክሳብ ሕጂ ኣሎ። ቀብሪ ናይ ዓለውያ ወቀብሪ ናይ ሼክ ኣልሚርገኒ ክሳብ ሕጂ ኣሎ ኣብ ዓድና። ሪኢኻ ኣለኻ፣ መዓል ኣሰብ እዚታት ሕጂ ሓውልያ ግበረሉ፣ ገንዘብ ኣውፂኦም ካብኡ ክሓርድሉ፣ እዚ ቢድዓ እዚ ወኹራፋት ኣሎ። ብድሕሪ እዚ፣ እዚ ሱፍያ እዚ ብፈضل الله سبحانه وتعالى፣ ብፈضل ዳዕዋ ናይ ሰለፊያ፣ ዳዕዋ ናይ ሰለፊያ በዓል ሼክ መሓመድ ሳልሕ ጣህር ዝተባህለ ኣብ ምስሪ ዝተማሃረ ወመዲነ ሙነወራ ዝተማሃረ፣ እዚኣቶም ድማ ዳዕዋ ናይ ሰለፊያ ሒዞም መፂኦም። ዳዕዋ ናይ ሰለፊያ ከ እንታይ እዩ ነይሩ? ብጀካ ንረቢ ስብሓን ወተዓላ ኣይትገዝኡ፣ ኣይትመለኹ፣ ወሰይድና መሓመድ ዓለይሂ ሰላቱ ሰላም ፍተዉ፣ ወዳዕዋ ድማ ኣብሉ። ላኪን እዚኣቶም ክሰርሑ ከለዉ እቲ ስርሖም ብጣዕሚ ያኒ ብመፅናዕቲ ዝተሰርሐ፣ ከምኡ እውን ከዓ ትምህርትታት ከዓ ነይርዎም። እዋ። ላኪን ሱፍያ ብጀካ ኸላዊ ናይ ቁርኣን ከሪም ተለይ ኮይኑ ከም ስርዓት ቤት ትምህርቲ ከፊትካ ወመማህራን ኣምፂእካ ኣይነበሮም።